سلام دعنا قبلنا كبرات خاتلتي مربني وسلام عنتم كم تلمر حدشت حبريت حيزنا لكم متينا لنا سب نجرش مسنا تصنح انت تلابونا دما نايلو ما انت حدشتي حبريتات عندي نتوتاتهم كذا خاخركم ኣብ ትግራይ ኮይኖም ዝተፈላልዩ ሓበሬታት ናብ ጸላእ ዘብጽሑ ዝነበሩ ሰለልቲ ብበዝሒ ብኡሪ ቁጽሪ ይተሓዙ ከም ዘለውን ዘጊድ ድማ ብርክት ዝበሉ ገበነኛታት ኣብ ትሕቲ ቁጽሪ ውዒሎም ከም ዘለውን ዝበጽሕና ዘሎ ሓበሬታ የመላኽተሉ እዚ ብዝርዝር ክንሪኦ ኢና ما ጉባኤ ማእከላይ ኮሚቴ ብልጽግና ኣብ ኣዳማ እናተኻየደ ዝርከብ ኮይኑ ብኣደም ፋራሕ እናተመርሐ ኣብ ዝተፈላልዩ ጉዳያት እናተመያየጠ ከም ዘሎ ዝወጽ ዘሎ ሓበሬታት የመላኽተሉ ኣብቲ ጉባኤ ንሱ ዝተመያየጥሎምን እቲ عند حساباتن اتوما استلعلو عندي نتبتاتن انتي مسؤولون يزبلون زرزر بيلنا نباخن كنبلومينا اب حرمري تبايلوم عرسوم سيوم شفاتو عفر حزون عبي قنتي اب منغو مقاطيوم كم زلون زبصحنا زلو مشترو حبريتا قاليعلو زيون بزرزر نباخن كنبلوينا عودات سراويت سودان زملكت حدشت حبريتات رخيبنا لنا اب كل كردفان زتفلاليو مواسن الدوبات ايثيوبيان جميرو كساب تشاد زتزرغ وغ يكاد كم زلون حيلتات سراويت سودان دما وسنت كبابتات النتوقع صوري غسكسو كم زلون ميدياات عرب نصبصبا يركبا بزعبا زيون حدشت حبريتات نباخون كنبلينا ኣብ ትግራይ ኮይኖም ዝተፈላልዩ ሓበሬታት ናብ ጸላእቲ ዘብጽሑ ዝነበሩ ሰለልቲ ብበዝሕን ብኡሪ ቁጽርን ይተሓዙ ከም ዘለውን ዛጊድ ድማ ብርክት ዝበሉ ገበነኛታት ኣብ ትሕቲ ቁጽሪ ውዒሎም ከም ዘለውን ዝበጽሐ ሓበሬታ የመላኽተሉ ብዛዕባ እዚ ሕዚ እውን ብተደጋጋሚ ክንዛረቦ ጸኒሕና ኢና ኣብ ዝሓለፈ እውን ዝተፈላልዩ ናብ ጸላኢ ማለት እውን ናብቶም ጸላእቲ ህዝቢ ትግራይን ጸላእቲ ቲዲኤፍን ዝተፈላልዩ ብጂፒኤስ ዝተሓገዘ በቲ ናይ ቴክኖሎጂ ዝተሓገዘ ሓድሽቲ ሓበሬታት ወይ ከዓ ምሽጥራውያን ሓበሬታት ንጸላእቲ ሕሊፎም ይህቡ ከም ዝጸንሑን ነዚ ስዒቡ ድማ ኣብ ልዕሊ ህዝቢ ትግራይን ኣብ ልዕሊ ቲዲኤፍን ዓበይቲ ክሳራታት ከም ዝተኣናገደን ካብ ዝተፈላለዩ ከባብታት ድማ ናይ ድሮን መጥቃዕታት ናይ ጂፒኤስ ሓበሬታትን ካልኦት ናይ ሰራዊትን ናይ ፖለቲካውን ምስጢራትን ካብ ትግራይ ልሒኹ ናብ ካሊእ ናብ ጸላኢ ናብ ወገን ጸላኢ እናኻእቱ ከም ዝገበሩን ዝተፈላለዩ ኣካላት ድማ ነዚ ስዒቡ ኣብ ትሕቲ ቁጽሪ ኣቱ ከም ዘለውን ኣብ ዝሓለፈ እውን ዝተፈላለዩ ኣካላት ኣብ ትሕቲ ቁጽሪ ከም ዝኣተው ነጊርናኩም ነርና ክብረት ተኸታተልቲ ሕዚ እውን ብተወሳኺ ድማ ኣብ ዝተፈላለዩ ማሕበራት ናይ ካብ ላዕለዋይ መሪሕነት ናይ ቲዲኤፍ ጀሚሩ ክሳብ ናይ ታሕተዋይ መምሕዳራት ወይ ከዓ ክሳብቲ ናይ ቲዲኤፍ እግረኛ ሰራዊታት ዝርከብዎ ካልኦት ናፍቲ ናይ ሲቪል መምሕዳራትን ካልኦት ህዝባዊ ኣገልግሎታትን ዝርከብሉ ቦታታት ዝተፈላልዩ ብዙሓት ዓይነታት ሰባት ብዝተፈላለየ መልክዑ ብዝተወደበን ብውልቃውን ዝኾነ ንጸላኢ ሕዚ እውን ጸላኢ ሓበሬታት ይህቡ ከም ዘለውን በዚ መሰረት ድማ ጸላኢ ምድላዋቱ እናወገነ ነቲ ታርጌት ዝተባሃለ ቦታን ታርጌት ዝተባሃለ ፖለቲካዊ ማሕበርን ናይ ስልያ ማሕበራቱን ብምዝርጋሕ ዓበይቲ መጥቃዕታት ንኽፍጽም ዘኽሉ ምድላዋት እናገበረ ከም ዘሎ ዘሎ ሓበሬታ ዘመላኽተሉ ክብረት ተኸታተልቲ ነዚ ስዒቡ ድማ ካብቶም ላዕለዋት ኣዘዝቲ ናይ ቲዲኤፍ ወይ ከዓ ካብቲ ናይ ማሕበር ስልያ ናይ ቲዲኤፍ ዝነበረ ጀሚሩ ክሳብ ታሕቲ ዝርከቡ ዓበይቲ መሪሕነታት ካብ ናይ ስልጣን ምብራርን ምእጋድን ጀሚሩ ክሳብቲ ናይ ገበኖም ክሳብ ዝፀረ ተባሂሉ ኣብ ታሕቲ ቁፅር ከም ዝወዓሉን እቲ ዘሎ ሓበሬታ ዘመላኽት ዘሎ ነዚ ከጠናኽር ዝኽእል ድማ ብስታሊን ገብረስላሴን بخلوت سب وانا ميدياهاتن ون زتقالع ነገር ኮይኑ ረኺብና ለና خبرت ተኸታተልቲ ካብ ጀነራል ካብ ኮነሬል ተወልደ አንበብ ጀሚሩ ክሳብ ካልኦት በዚ ነገር ዝኸም ሰጠርጠሩን ብዝተፈላለዩ ጠቅምታትን ብናይ ውልቃዊ ጠቅምታቶምን ካልኦትን ተደሊሎም ድማ ሕዝውን ዝተፈላለዩ ሓበሬታት ንጸላኢ ሕሊፎም ክቡ ከም ዝተረኸቡን በዚ መሰረት ድማ ኣብ ዝተፈላለዩ ኩርናዓት ትግራይ ካብ መቐለ ክሳብ ተንቤን ኮታስ ኣብ ኩሉ ከባቢታት ትግራይ ናይ ስልያ ማሕበራት ናይ ብልጽግና ኮይኖም ሰርሑ ዝነበሩ ዓበይቲ ሰባት ኣብ ትሕቲ ቁጽር ከም ዝወዓሉን ዝብል ሓድሽ ሓበሬታ ወፂና ኣሎ እስኪ ናይ ስታሊንን ናይ ትግራይ ናይ ካልኦት ዓበይቲ ነቲ ምንጭታት ተጻረይዎ ምንጭታት ነው ናይ ሒዞም ወፂኦም ዘሎ ሓበሬታ እስኪ ሰሚዕና እንመለስ እነዚህ አፋር ሆነው የትግራይ የፖሊስ ምርመራ ኃላፊ የነበረ ተስፋይ ገብረማርያም የሚባል ሰው አለ ነገሩት ያው ይሰማዋል እርግጠኛ ደንገጥ ይላል አፋር ነው ያለው ብዙ ወንጀል ሰርቶ ነው የትግራይ ወንጀሉ እዚህ አይነገርም እና እሱ ትቶት የመጣው መቀለ ማለት ነው ኔትወርኩን እንዲሰራለት ትቶት የመጣው መርሃዊ የሚባል ሾፌሩ ነበር ለሾፌሩ የሚያገለግለው የተሰጠው ኃላፊነት መቀለ ስልያ ነው ጂፒኤስ የመሪዎች የአመራሮች ጉዳይ ጂፒኤስ ነው የሚከታተለው ቴክኖሎጂ ያለው የተሰጠው ነገር አለ ጂፒኤስ ይሰጣል
የሽብርተኛ ምናምን ትግራይ ሽብር ለመስራት የሚፈልጉ አንዳንድ ፈንጅ የሚወረውሩ ምናምኖችን ያስተባብራል እና ሪፖርት ያቀርባል። ዴይሊ ሪፖርት ወደ አዲስ አበባ ሪፖርት ያቀርባል። ፕራይመርሊ ወደ ተስፋዬ ገብረማርያም እና ወደ አዲስ አበባ ላሉት ነው ሪፖርት የሚያደርገው። የተገኘው ዶክመንት ነው ማውራው። ዶክመንቱ ተገኝቷል፣ ለማን ሪፖርት ያደርግ እንደነበረ እና አጋጣሚ ብዙ ክትትል ሲከታተሉት ቆይተው በጣም ብዙ ክትትል ካደረጉ በኋላ ወደ ተንቤን ሄደ። ተንቤን አብይ አዲ ሄደ እና ጂፒኤስ ሲሰጥ እጅ ከፍንጅ አገኙት። እና አሁን በቁጥጥር ስር ነው ያለው። በጣም ብዙ ኔትወርኩን ተገኘ። የሚከታተሏቸው ሰው የነበሩ አምጣ ማስረጃ ተብሎ የኢንፎርሜሽን ሼሪንጉ ምን እንደሚመስል ምን መረጃ አሳልፎ እንደሰጠ ምናምን ተከታተሉት። ተንቤን ሄዶ ደግሞ ምን ታርጌት እንደተሰጠው ምን የምን አካባቢ የወታደራዊ ነገሮችን ምን ሪፖርት እንዲያደርግና እዚኦም ድማ ራዩ ብ80 ሚሊዮን ቅርሺ ተሸይጡ። አነ ሕጂ ሶዚ ሰብ እዚ 80 ሚሊዮን ቅርሺ ተሸይጡ። አዲስ አበባ ዘሎ ገዝኡ ንኸይውረስ ውሕስና ሂቦም ኣለዉ። ነዚ ንአዲስ አበባ እንድሕሰዲድኩሞ ናይ ሞት ሞት በቃ ዓሪፉ ከምቲ ንወዲ ወረደ ዓሪፍካ ተቐመጥ ዝበልዎ ዓይነው ነዚ ከምዘይ ምሕርቦ ፈልጥ ሁ ኬርስ እዚ ካብ ህዝቢ ትግራይ ይበልፅኒ። كم تسمعوا ذلهم يخبرت تقاتلتي اب تግራይ ሕዚ እውን ካብ ላዕሊ ክሳብ ታሕቲ ካልእ ዓይነት ምፅራያት ካልእ ዓይነት ናይ ዕጥቂ ምስጥጣም ኮነ እቲ ተፍትሽ ክቅፅል ከም ዘሎ ዘረጋግፁ ሓደ ሓበሬታታት እዮም ቶም ዝወፁ ዘለዉ ድማ ከም ትሰምዑም ዘለኹም ብጂፒኤስ እናተጠቐሙ ዝተፈላለዩ ዘመናዊ መሳርሕታት ከምዚ ሎኬሽን ዲቴክተር እናተጠቐሙ ዝተፈላለዩ ሓበሬታታት ንፀላኢ ሕሊፎም ይህቡ ከም ዘለውን ብዝስዒቡ ድማ መንግስቲ ትግራይ ይወስዶ ብዘሎ ስጉምታት ዝተፈላለዩ ኣብ ላዕለዋይ ማሕወር ኮነ ኣብ ላዕለዋይ ፀፍሒ ዝርከቡ ሰበስልጣን ሓዊሱ ክሳብ ታሕቲ ነበርቲ ስጉምቲ ንምውሳድ ኣብ ምድላው ከም ዘሎን ዛጊድ ድማ ክሳብ ሕዚ ብርክት ዝበሉ ናይቲ ፀላእቲ ልኡኻት ኮይኖም ዘገልግሉ ፀንሑ ድማ ብትሕቲ ቆፅር ከም ዝኣተውን ዝብል ሓበሬታ እዩ ወፂኡ ዘሎ ክብረት ተኸታተልቲ። ናብቲ ናይ ቀፃሊ ሓበሬታና ክንሓልፍ ከለና ድማ ብዛዕባ ኣብ ሓራ መሬት ተባሂሎም ዓርሶም ዝሰየሙ ሸፋቱ ዓፋር ሕዚ እውን ዓብይ ጎንፂ ኣጋጢሙ ከም ዘሎ እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ ክብረት ተኸታተልቲ። እቶም ነባራት ቲዲኤፍ ዝኾኑ ሓይልታት ኣብቲ ናይ እዋን መኸተ ናይ ትግራይ መስዋዕቲ ዝኸፈሉ ሕዚ ግን ብዝተፈላለየ መልክዑ እንተስ ብናይ ግሊ ጥቕሞም ድዩ እንተስ ወንጀል ሰሪሖም ድዮም እንተስ ብካሊእ ሰበባት ወይ ከዓ ነቲ ናይ ፀላኢ ሓይሊ ንምድጋፍ ብዝተፈላለየ መልክዓት ብቻ ኣብ ዓፋር ሸፊቶም ዝርከቡ ሓይልታት ሕዚ እውን ኣንጻር ህዝቢ ትግራይን ኣንጻር ሰራዊት ትግራይን ተዓጢቖም ዝርከቡ ሸፋቱ ሓይልታት ሕዚ እውን ነናዓርሶም ክሰማምዑ ከም ዘይከኣሉ እዩ ካብ ውሽጦም ዝበፅሐና ሓበሬታ ዘመላኽት ዘሎ ክብረት ተኸታተልቲ። ነዚ ስዒቡ ድማ ኣብ ዝሓለፈ ሰሙን ብዛዕባ 3 ዓበይቲ ሓለፍቲ ናይቲ ሽፍትነት ግሩፕ ብዛዕባ ናይ ተወለድቲ ራያ ዝኾኑ 3 ማሕበራት 3 ግለሰባት ገምጋም ከም ዝተኻየደ እዩ እቲ ዝወፅ ዘሎ ሓበሬታ ኣቃሊዑ ዘሎ ክብረት ተኸታተልቲ። ነዚ ስዒቡ ከዓ ሕዚ እቲ ኣብቲ ሓራ መሬት ዘለዎ ሓይልታት ነንባዕሎም ምትእምማን ንኸይህልዎምን ነናይ ባዕሎም ዝኾነ ኣቋም የራምዱ ከም ዘለውን ከምኡ ድማ ዝተፈላለየ ሓሳባት በብዝተፈላለየ ኣቕጣጫን ዝተፈላለየ መስመርን ይውሕዝ ከም ዘሎን ነዚ ስዒቡ ድማ ኣብቶም ኣብኡ ዘለዉ ሸፋቱ ሕዚ እውን ዘይምትእምማን ዘላቕ ዝኾነ ምጥርጣራትን ከስዕብ ከም ዝኽኣለ እዩ እቲ ዝወፅ ዘሎ ሓበሬታት ዘመላኽት ዘሎ። ነዚ ስዒቡ ድማ ኣብ መንጎ ጀነራል ወዳእን ጥሩቲ ኣዛዚ ናይቶም ሸፋቱ ኮይኑ ዘሎን ኣብ መንጎ ተስፋይ ንጉስ ወዲ ራያን ዓብይ ዝበሃል ባእሲ ኣሎ። ካሊእ ድማ ኣብቶም ዝተፈላለዩ ማሕበራት ማለት እውን ከም ተስፋይ ንጉስ ወዲ ራያ ዝበሃል ኮሎኔል በርሀ ባራኺ ከምኡ እውን እቲ ድሓር ዝኸደ ጀነራል ጉዕሽ ገብረ ሕዚ እውን ንዕኡ እውን ዝምልከት ኣይንቕበለካን ዝብል ሓደ ነገራት ኩነታት ከም ዝነበረ እውን ሰሚዕና ኣለና ክብረት ተኸታተልቲ። ነዚ ስዒቡ ድማ ታኾንኩም ዘይተቐበልዎ ንስኻትኩም ናይ ፊውዳሊዝም ዓይነት ስርዓት ዲኹም ትኽተሉ ንስኻትኩም መን ስለ ዝኾንኩም ኢኹም ስልጣን ናሕሊፍና ኣይንህብን ክትብሉ ትኽእሉ እንታይ ዓይነት ሰባት ስለ ዝኾንኩም ኢኹም ዝብል ዓብይ ገምጋም ከም ዘካየዱ እቲ ዝወፅ ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ። ኩሉ ነገራት ኢን ዲቴይልስ ኣብ ኢድና እዩ ዘሎ። እቲ ዝበፅሐና ዘሎ ሓበሬታ ድማ ሕዚ እውን ሓደ ብሓደ እዋኑ ምስ በፅሐ እከለ ከምዚ ኣገይሩ ናብ ዝብል ምፅብፃብ ምስ በፃሕና ድማ ሕዚ እውን ኩሉ ናብዛ ሚድያ እዚኣ ኣምፂና ዘርግፍ ክነብሎ ከም ዝኾንና ክንገልፀልኩም ንፈቱ ክብረት ተኸታተልቲ። ናይ ሕድሕዱ ናይቲ ሕድሕድ ሽፍታ ኣብ ዓፋር ዘሎ ይኹን ናይቶም ድሓር ካብ ቲዲኤፍ
ተነፂሎም ናብኡ ዝኸዱ እቶም ነበር ኣዘዝቲ ናይ ሰራዊት ትግራይ በቢ ፊኖም ማለት እውን በቢ ድርሾኦም ነናይ ባዕሎም ዝኾነ ሽግር ከም ዘለዎምን በፂሕናዮ ኣለና በቢ መዓልቱ ድማ እቲ ሽግራቶም ናብ ኢድና ይኣተሉ እቲ ሓበሬታ ንሱ ማለት እዩ ክብረት ተኸታተልቲ ሕዚ እውን እቲ ሓበሬታ ንሱ ኣገዳሲ ዝኾነሉ ሰዓትን ቦታን ንዝምልከቱ ኣካል እውን ክንሕልፍ ኢና ሕዚ እውን ኣብዚ ሚድያ እዚ ድማ ሕዚ እውን መከታተልኩም ኣይትንፀጉ ሰብስክራይብ እናገበርኩም ቤተሰብ ኩኑ ኩሉ ግዜ ሼር እናገበርኩም እውን ናብ ኩሉ ህዝብና ንክበፅሕ ናይ ባዕልኩም ኣስተዋፅኦ ገበሩ ክንብለኩም ንደሊ እያንዳንዱ ዘሎ በብእዋኑ ዘሎ ሓደሽቲ ሓበሬታትን ኣፕዴታትን ድማ ሕዚ እውን ኩሉ ግዜ ሒዝናልኩም ክንመፅእ ከም ዝኾንና በዚ ኣጋጣሚ ዝቓልና ኣቱ ማለት እዩ ክብረት ተኸታተልቲ ናብቲ ናይ ቀፃሊ ሓበሬታና ከሕልፈኩም ከለኹ ከዓ ብዛዕባ ጉባኤ ማእከላይ ኮሚቴ ብልፅግና ኣብ ኣዳማ እናተኻየደ ዝርከብ ኮይኑ ብኣደም ፋራሕ እናተመርሐ ኣብ ዝተፈላለዩ ጉዳያት እናተመያየጠ ከም ዘሎ እዩ ዝወፅ ዘሎ ሓበሬታ ኣመላኺቱ ዘሎ ኣብ እቶም ምስሊነታት ናይ ብልፅግና ሕዚ እውን ኣብ ኣዳማ ብምኻድ ሹመት ወይ ከዓ እቲ ንግስና ናይ ኣብይ ኣሕመድ ንምቕፃል ሕዚ እውን ጉባኤ የካይዱ ኣለዉ እቲ ጉባኤ ንሱ እዚ ጉባኤ እዚ ብዓይነቱ ፍልይ ዝበለ ጉባኤ ከም ዝኾነን ዓበይቲ ፍልይ ዝበሉ ሓበሬታ ነጥብታት ከም ዝተለዓልዎን ዓበይቲ ዝኾኑ ሜይጣት ከም ዝተኻየድሉን እዩ እቲ ዝወፀ ሓበሬታ ዘመላኽት ዘሎ ክብረት ተኸታተልቲ ነዚ ስዒቡ ድማ ኣብ ዝተፈላለዩ ጉዳያት ዝተማየጡ ክኸውን ከሎ እቶም ዋና ዋና ድማ ብዛዕባ ናይ ሕገ መንግስቲ ምቕያርን ናይ ፖለቲካዊ ስርዓት ኢትዮጵያ ምምሕያሽን ሪፎርም ምግባርን ዝብል እዩ እቲ ካልኣይ ድማ ካብ ፓርላሜንታዊ መንግስቲ ናብ ፕሬዚዳንታዊ መንግስቲ ንምቕያርን ከምኡ ድማ ኣብይ ኣሕመድ ፕሬዚዳንት ናይ ኢትዮጵያ ኮይኑ ጌርካ ንምቕፃልን ዝብል ካልኣይ ሓሳብ እዩ ሳልሳይ ሓሳብ ድማ ብዛዕባ ክልልነት ኣዲስ ኣበባን ድሬዳዋን ዝምልከት እዩ ከም ዝፍለጥ ድሬዳዋን ኣዲስ ኣበባን ራስ ገዝ ዝበሃላ ናይ ከተማ ምምሕዳራትን ሕዚ ግን እቲ ሓሳብ ንሱ ትሕዚ ቀሪቡ ዘሎ ሓሳብ ብብልፅግና ዝቐረባ ሓሳብን ሰማያየጥሉን ድማ እዘን ክልተ ምምሕዳር ከተማታት እዚኣተን ዓርሰን ዝኸኣላ ክልላት ኣብ ምግባር ክንሰርሕ ከም ዘለና ኢሎም ከም ሰማያየጡን እዩ ዝወፅ ዘሎ ሓበሬታ ዘመላኽት ዘሎ እቲ ራብዓይ ድማ ብዛዕባ ፀጥታን ወታደራዊ ድልውነትን ከምኡ ድማ ናይ ፀጥታ ማሕበራት ኣብ ምጥንኻርን እንታይ ይመስል ዝብል እውን ዓርሱ ዝኸኣለ ሓደ ነጥቢ ገይሮም ከም ዝተመያየጡሉ እዩ ዝወፅ ዘሎ ሓበሬታ ዘመላኽት ዘሎ ክብረት ተኸታተልቲ ሓምሻይ ድማ ብዛዕባ ሃይማኖታዊ ትሕዝቶታት ዘለዎም ራብሻታትን ናዕብታትን ኣብዛ መላእ ናይዚ ሃገር ይተኣሃቶ ኣሎ እዚ ነገር እዚ ብኸመይ ክንርግዖ ንኽእል ብኸመይ ከዩ ክፀልወና ዝኽእል እዚ ሃገር እዚኣ ከመይ ትቐፅለላ ንዝብል ናይ ብልፅግና ስልጣን ናይ ብልፅግና ማሕበራት ናይ ብልፅግና ምምሕዳር ድማ ኣብዚ ነገር እዚ ሕዚ እውን እንታይ ዓይነት ኣንፈት ከቕምጥ ከም ዘለዎ ዝብል እውን ከም ዝተመያየጥሉን እዩ ዝወፅ ዘሎ ሓበሬታ ዘመላኽት ዘሎ እቲ ናይ መወዳእታ ሓደ ነጥቢ ድማ ብዛዕባ ናይ መሬት ምምሕዳርን ዓርሰ ውንናን ወይ ከዓ ናይ መሬት ምምሕዳር ዝምልከት እዩ እቲ ናይ መሬት ምምሕዳር ድማ ናብ ግለሰባት ወይ ከዓ ናብ ውልቀ ሰብ ንክኸውን ዝብል ሓደ ረቂቕ ሓሳብ እውን ከም ዝቐረበን እዩ ዝወፅ ሓበሬታ ዘመላኽት ዘሎ ክብረት ተኸታተልቲ ብኣጠቃላሊ ክንሪኦ ከለና ግን እዚ ጉባኤ እዚ ሕዚ እውን ምስሊነታት ብልፅግና ተኣኪቦም ብልፅግና ከመይ ክቕፅል ኣለዎ ዝብል ትርጓሜ ዝህብ ጉባኤ ከም ዘካየዱን እዩ ዝወፅ ዘሎ ሓበሬታ ዘመላኽት ዘሎ ከምኡ እውን እቶም ተንተንቲ ፖለቲካ ዝገልፅዎ ዘሎ ክብረት ተኸታተልቲ እዚ ከምዚ ኢሉ እናሃለዎ ድማ እቲ ናይ ጠቅላይ ሚኒስትር ስልጣን ሕዚ እውን ናብ ፕሬዚዳንታዊ ኮይኑ እቲ ፓርላመንት ዝበሃል ናይ ኢትዮጵያ ስርዓት ናብ ፕሬዚደንሻል ተቐይሩ እቲ ጠቅላይ ሚኒስትር ኣብይ ኣሕመድ ድማ ናብ ፕሬዚደንት ተቐይሩ ፕሬዚደንት ኢትዮጵያ ኮይኑ ኢትዮጵያ ብፕሬዚደንት ክትመሓደር ኣብ ምግባር ፕሬዚደንሻል ኣብ ምግባር እዚ ዓብይ ርብርብ ከም ዘድልን ንቅድሚት ድማ ብዙሕ ክንሰርሐሉ ከም ዘለና ኢሎም ከም ዘቐመጡን እዩ ዝወፅእ ሓበሬታ ዘመላኽት ዘሎ ክብረት ተኸታተልቲ ክንቅፅል ከለና ከዓ እቲ ናይ ክልልነት ጉዳይ እዩ ብሓፈሽኡ እቲ ናይ ክልልነት ጉዳይ ዝበሃል እዘን ክልተ ከተማታት ናይ ኣዲስ ኣበባን ድሬዳዋን ሕዚ እውን ናብ ክልተ ክልል ዓርሰን ዝኸኣላ ክልል ክኾና ከም ዘለዎን ንግዚኡ ዝብል ሓሳብ እዩ ተላዒሉ ዘሎ ብርግፅ እቲ ናይ ብልፅግና ኣካይዳ በብግዚኡ ዝውሳኻ ዘለዋ ክልላት ንዕኡ ንምግዛእ ዝጥዕመሉ ኣካይዳ እናተኸተለ ከም ዝርከብ እዮም ብዙሓት ተንተንቲ ፖለቲካ ዝወቕሱ ሕዚ እውን ንዕኡ ከጠናኽር ዝኽእል ድማ ክልተ ክልላት ክውሳኻ ከም ዘለዎንን ኣዲስ ኣበባን ድሬዳዋን ድማ ዓርሰን ዝኸኣላ ክልላት ክኾና ከም ዘለዎንን ዝብል ሓደ ሓሳብ ከም ዝወፀ እዩ እቲ ዝበፅሐና ሓበሬታ ዘመላኽት ዘሎ ክብረት ተኸታተልቲ ክንቅፅል ከለና ከዓ ኣብ ዝተፈላለዩ ኣብዛ ናይ ሃገር ሙሉእ ናይ ፀጥታ ዞባዊ ፀጥታ ዝምልከት ድማ ወታደራዊ ድልውነት ናይ ብልፅግና እንታይ ይመስል ከም ዝኾነ ንቅድሚት ድማ እንታይ ዓይነት ምድላዋት እንታይ ዓይነት ምንቅስቃሳት ክገብር ከም ዘሎ እንታይ ዓይነት ፖለቲካውን ፀጥታውን ምንቅስቃሳት ኣብዛ ዓዲ እዚኣ ከም ዘድሊ ዝብል እውን ዓበይቲ ዝኾኑ ምይይጣት ከም ዝተኻየዱን እዩ እቲ ዝበፅሐና ሓበሬታ ኣመላኺቱ ዘሎ ክብረት ተኸታተልቲ
ከም ዝፍለጥ ኣብዚ ሃገር ኣብ ዝተፈላለዩ ከባቢታት ሕዚ እውን ውግእ ኣሎ ኩናት ኣሎ ኣብ ዝተፈላለዩ ከባቢታት ናይ ኣምሓራ ናይ ኦሮሚያ ዝተፈላለዩ ውግኣት በብግዚኡ ይውልዑ እዮም እዚኣቶም ዞም ኩናት እዚኣቶም ድማ ብግዚኡ ንምዕጋት ወይ ከዓ እቲ ብልፅግና ስርዓት ዝወፅሖ ዘሎ ሽንፈት ንምዕጋት ድማ ንዑ ንምቕልባስ ድማ ዘይገብሮ ፃዕሪ የለን ሕዚ እውን ለይትን ቀትርን ንዕኡ ምድለዋት ክግበር ከም ዘለዎን ዘተሓሳስብ ሓደ ሓበሬታ እዩ ወፅኡ ዘሎ ማለት እዩ ክብረት ተኸታተልቲ እዚ ኢልና ከዓ ክንቅፅል ከለና ናብቲ ናይ መወዳእታ ሓበሬታና ክሕልፈኩም ከለኹ ብዛዕባ ዓወት ሰራዊት ሱዳን ዝምልከት እዩ ሰራዊት ሱዳን ሕዚ እውን ካብ ግዜ ናብ ግዜ በርቃው ዝኾኑ መጥቃዕትታቱ ብምቕፃል ሕዚ እውን ኣብ ሙሉእ ናይ ዞባ ኮርዶፋን ክልል ኮርዶፋንን ክሳብ ናይ ቻድ ዝበሃል ሃገር መደባብቲ ዘሎ ዝተፈላለዩ ከባቢታት ናይ ሱዳን ሕዚ እውን ካብ ሓይልታት RSF ናፃ የውፅኦ ከም ዘሎን ብዙሓት ከባቢታት ስትራቴጂካውያን ከባቢታት ከም ዝተቆፃፀረን ዝብል ሓበሬታ በፂሕና ኣሎ ኣብ ዝተፈላለዩ ግዛኣታት ክልል ኮርዶፋን ከምኡውን ኣብቲ ናይ ብሉ ናይል ተባሂሉ ዝፍለጥ ኣብ መንጎ ናይ ኢትዮጵያን ናይ ሱዳን ዘሎ መዳወዊ ክልል ዓበይቲ ዝበሃሉ ኩናታት ኣብ መንጎ RSFን ሰራዊት ሱዳንን በብግዚኡ ይካየዱ ከም ዘለዉ ነዚ ስዒቡ ድማ ሰራዊት ሱዳን ዓበይቲ ዝበሃሉ ዓወታት ይሓፍሱ ከም ዘለውን ዝወፅእ ዘሎ ሓበሬታ እናመላኽተ ይዝርከብ ክቡራት ተኸታተልቲ ሕዚ እቶም ናይ ሰራዊት RSF ድማ ብዝተፈላለየ መልክዑ ካብ እቲ ዝወፅሖም ዘሎ በርቃዊ መጥቃዕቲ ንምምላጥ ድማ ናብ ከባቢታት ናይ ቤንሻንጉል ጉሙዝ ክልል ናይ ኢትዮጵያ ሃዲሞም ይኣቱ ከም ዘለውን ናብታት ተበቲኖም ከም ዝኣተውን ዘመላኽት ሓበሬታ ወፅዩ ኣሎ ነዚ ኣጋጣሚ እዚ ብምጥቃም ሰራዊት ሱዳን ናብ ኢትዮጵያ ኣትዮም መጥቃዕቲ ንኸይፍፅሙ ብምባል እቲ ንRSF ናይ የማናይ ኢዱ ምዃኑ ዝነገረሉ ስርዓት ብልፅግና ድማ ሰራዊቱ ናብ ከባቢታት ዶብ ናይ ኢትዮጵያን ናይ ሱዳንን ማለት እውን ናብ ክልል ቤንሻንጉል ጉሙዝ የኽትት ከም ዘሎን ኣብቲ ከባቢ ድማ ስታንድ ባይ ዝኾነ ሰራዊት ኢትዮጵያ ከም ዘሎን እቲ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እዚ ሓበሬታ እዚ ሕዚ እውን በብግዚኡ ኣፕዴትድ እናኾነ ዝወፅእ ዘሎ ሓበሬታ እዩ ሕዚ እውን እናተኸታተልና ተሓድሽ ነገር ናባኹም ክነቐርብ ኢና ክቡራት ተኸታተልቲ እቲ ሕዚ ዘሎ ሓድሽ ነገር ግን ነዚ ዝመስል ሕዚ እውን እቶም ሰራዊት ሱዳን ናይ ኢትዮጵያ ናይ ሰራዊት ናይ ሱዳን መንግስቲ ዓበይቲ መጥቃዕትታት ብእግረኛ ኮነ ብኣየር ዓበይቲ መጥቃዕትታት እናፈፀሙ እዮም ዝርከቡ ኣብዚ ግዜ እዚ ድማ ሰራዊት RSF እናተሓምሸሸ ከም ዝርከብን ከም ፌስታል እናተሸውረረ ድማ እቲ ሒዝዎ ዝነበረ ግዛታት በብግዚኡ እናተመንጠለ እናተመንዘዕን ይኸይድ ከም ዘሎን እቲ መጥቃዕቲ ድማ ካብ ብሉ ናይል ጀሚሩ ክሳብ ዶብ ናይ ጫድ ዝተዘርግሐ መጥቃዕቲ ከም ዝተኸፈተን ነዚዕቡ ድማ ዓበይቲ ስትራቴጂካውያን ቦታታት ኣብ ትሕቲ ሓይልታት ሰራዊት ሱዳን ከም ዝኣተውን ነዚዕቡ ድማ ስሩዕ ኣገልግሎት በብእዋኑ ይጅምረሉ ከም ዘሎን ሰራዊት ሱዳን ድማ ዓበይቲ ዓወታት ይፅምብል ከም ዘሎን እዩ እቲ ዝወፅእ ሓበሬታ ኣመላኺቱ ዘሎ ከም ዝፍለጥ ኣብ ዝሓለፈ ሰሙናት እውን ዝተፈላለያ ድሮናት ናይ ብልፅግና ናይ RSFን ክወድቃ ተዓዚብና ነርና ብቪድዮ ዝተሰነየ ሓበሬታታት እውን ናባኹም ክነብል ፀኒሕና ኢና ክቡራት ተኸታተልቲ ኣብ ሰሙን ኣስታት 5 ዝኾና ድሮናት ናይ ብልፅግና ናይ RSFን ብሓባር ከም ዝወደቃ እዩ እቲ ዝወፅእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ እሞ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ማሕበረሰብና ድማ ብሓበሬታ ኢንፎርምድ ንኽኸውን ኩላትኩም ሼር እናገበርኩም ናብ ኩሉ ባፅሕዎ ክብለኩም ይደሊ ሓድሽ ተኸታተልቲ ዝኾንኩም ድማ ሳብስክራይብ ምግባር ከይትርስዑ ሕዚ እውን ላይክ እናገበርኩም ድማ ነዚ ቪድዮ እዚ ኣበራታትዑና ክንብለኩም ነደሊ ክቡራት ተኸታተልቲ እንተ ኣነ ግን ሎማዓት ዝነበረ ንምድላው ብዝሳዚም ኣለኹ ሰላም